እንታይ ዓይነት ቫክሲን ኣብ ጥንሲ ክንወስድ ኣለና? ስለምንታይ ከ ክንወስዶ ኣለና? ሎማዓንቲ ብዛዕባኡ ክንዛረብ ኢና። ከመይ ውዒልኩም ኣሕዋተይ? ትምህርትና ንቐጽል። ብዛዕባ ኣዮርን ክንዛረብ ከለና ትዝክርዋ ተኾንኩም፣ እቲ ደም ናይታ ሰበይቲ እዩ በቲ ኣምቢሊካል ኮርድ ገይሩ፣ በታ መዳሕንቲ ገይሩ ናብቲ ቆልዓ ድኸይድ። ሕጂ ቫክሲን ክንብል ከለና ነታ ሰበይቲ ክትውጋእ ከላ፣ እቲ ነቲ ሕማም ድከላኸል ኢሚዩኒቲ ድበሃል ኣብቲ ደም እዩ ደሎ። ሕጂ ነቲ ቆልዓ በቲ መዳሕንቲ ገይሩ እቲ ክከላኸለሉ ድኽእል ነዚ ሕማማት ናብቲ ቆልዓ ይሓልፍ ማለት እዩ፣ በቲ መዳሕንቲ ገይሩ። እዚኣ ትዝክርዋ ትኾንኩም ብዛዕባ ኣዮርን ክንዛረብ ከለና፣ እቲ ናይታ ሰበይቲ ደም እዩ ነቲ ቆልዓ ኩሉ ደድልዮ ድህቦ ማለት እዩ። ሕጂ ንሰበይቲ ክታበት ክንህባ ከለና፣ እቲ ቫክሲኔሽን ማለት እዩ፣ እቲ ነቲ ቆልዓ ደድልዮ ክከላኸለሉ ድኽእል ካብ ሕማማት ብኡ ገይሩ ናብቲ ቆልዓ ይሓልፍ ማለት እዩ። እቲ ኣንቲቦዲ ድበሃል። እዚ ዓይነት ሕማም ሲ ርእዮ ይፈልጥ እየ። ሶ ነዚ ቆልዓ ተሒዝዎስ ክከላኸለሉ ድኽእል ነገራት ብኸምኡ ይሓልፍ ማለት እዩ። ሕጂ ስለምንታይ ውሰድኦ ንብለክን እቲ ቫክሲኔሽን? እቲ ሓደ ነታ ኣደ ይከላኸለላ ካብ ሕማም። ኣደ ተሓሚማ ቆልዓ ጽቡቕ የለን ማለት እዩ። ኦልሬዲ እቲ ዝኾነ እዩ ደጥቅዓና ኣብ ጥንሲ እንተለና፣ እቲ ናትና ኢሚዩኒቲ ትሒቱ ስለ ዘሎ። ሕጂ በዓል ሰዓል ኖርማል ደየጥቅዓካ ኣብ ጥንሲ የጥቅዓካ። በዓል ኮቪድ፣ እዚ ሁፒንግ ኮፍ፣ እዚ ሰዓል ናይ ሳምቡእካ ድትንክፍ ምሻ ኣሎ። እሱ ነታ ኣደ ክሕማ ስለ ዝኽእል። እቲ ቆልዓ እውን ኣብ ጥንሲ ኮላ እታ ሰበይቲ ማለት እዩ፣ በቲ መዳሕንቲ ገይሩ ስለ ዝሓልፎ፣ እቲ ድከላኸል ነገራት ማለት እዩ፣ እቲ ኣንቲቦዲ ድበሃል ድከላኸል፣ ከምዚ ሴኩሪቲ ናይ ነብስና ንበሎ እቲ ኣንቲቦዲ። እሱ እዩ ዝኾነ ከምዚ ሰዓል ናይ ቫይረስ ክሕዘና ከሎ፣ እዚ ቴትነስ፣ ዲፕቴርያ፣ እዚ ፐርቱሲስ ድበሃል፣ ከምኡ ኣብ ነብስና ክፍጠር ከሎ፣ እሱ እዩ ድከላኸል። ከይሕመመና ከሎ ከዓ ይቐትሎ። ሕጂ ወላ ኣብ ጥንሲ ኮላ እታ ሰበይቲ ነቲ ቆልዓ እንተላይ ይከላኸለሉ። ካልኣይ ከዓ ምስ ሓረሳ፣ ምስ ሓረስክን ቆልዑ ስጋብ 2 ወርሒ ኣይክተቡን እዮም። ካብ ተሓርሳ ስጋብ 2 ወርሒ ደሎ ብምንታይ ይከላኸሉ? በቲ ኣብ ማህፀን ከለዉ በቲ መዳሕንቲ ብደም ድሓለፎም ኢሚዩኒቲ እዮም ነብሶም ድከላኸሉ ማለት እዩ። ሕጂ ሕሰብዎ፣ ክንደይ ሰባት ይመፁ ክበፅሑኻ ምስ ሓረስካ፣ ኣብ ሆስፒታል ኢኽን ክትሓርሳ፣ ክንደይ ሕሙማት ሰባት ኣለዉ። ኣብ ዊንተር ታይም እንተኾይኑ ሰዓል ወዲ ሰዓል ኣሎ፣ ኩሉ ኣሎ። ሕጂ እዚ ንቆልዑ ብጣዕሚ ከጥቅዖም ስለ ዝኽእል፣ ከይሓረስክን እስኽን ክትወስድኦ ከለኽን ብደምክን ይሓልፍ። ገሊኡ ካሎ ክተጥብባ ከለኽን ብኸምኡ ድሓልፍ እውን ኣሎ። ስጋብ ኣብታ 2 ወርሒ ናቶም ድወስዱ። እቲ ንዓኽን ንህበክን ኣብ ጥንሲ ከለኽን ኣብታ ናይ 2 ወርሒ ድወስድዋ፣ ኣብታ ናይ 4 ወርሒ ድወስድዋ፣ ኣብታ ናይ 6 ወርሒ ድወስድዋ እውን ክወስድዎ እዮም እቲ ቫክሲኔሽን፣ እቲ ክታበት። ኣብ ጥንሲ ክትወስዶ ትኽእላ ቫክሲኔሽን እንታይ እዩ? እንተላይ ክነግረክን። ሕጂ እታ ቀንዲ፣ ቀንዲ፣ ቀንዲ ተድሊ እታ ቲዳፕ ትበሃል እዩ። ካብ 21 ስጋብ 32 ደሎ ሰሙን ክትወስዳ ትኽእላ እታ ቲዳፕ። እዚኣ ሕጂ ንሰለስተ ዓይነት ቫይረሳት ትከላኸል። ቴታነስ፣ ዲፕቴርያ and ፐርቱሲስ ማለት እዩ። እታ ቀንዲ እታ ናይ ሳምቦኦም ከይትትንከፍ፣ ከምዚ ናይ ሰዓል ገለ ከይሕዞም፣ እሳ እያ ቀንዲ ተድልየና ማለት እዩ። ካልኣይ ከዓ ዝኾነ ነገር ሓሪድዎም ወይ ዝኾነ ነገር ክወሃቡ ከለዉ፣ ክውለዱ ከለዉ እቶም ቆልዑ ማለት እዩ፣ ዝኾነ ኢንፌክሽን ገለ ከይገብረሎም ትከላኸል። ኣብ ከምዚ ዊንተር ዘለዎ ቦታ፣ ብዙሕ ሰዓል ዘለዎ ቦታ ተለኹን ከዓ ፕሊዝ ናይዛ ፍሉ ቫይረስ ናይ ኮቪድ ቫክሲን ክትወስዳ ሴፍ እዩ። ኣብ ፕሬግናንሲ ሽግር የብሉን። ኢፍ ኤኒቲንግ ካብቲ ሪስክ ከማን እቲ ቤነፊት ይልዕል። እቲ ካብኡ ትረኽቦ ናይ ኣደ ዝኾነ ሰዓል ወዲ ሰዓል ንሳ ከይትሓምም፣ ነቲ ቆልዓ እውን እቲ ደድሊ ኢሚዩኒቲ፣ እቲ ደድሊ ምክልኻል ምእንታን ከረክብ ወይ ክትረክብ። ኣብ ካናዳ፣ I don't know ኣብ ካልእ ሃገር እንድዒ፣ RSV ቫክሲን እውን ካብ 32 ስጋብ 36 ደሎ ሰሙን፣ ኤስፔሻሊ ናይ ዊንተር ቆልዑ ሓርሳ ትኾንክን ስለ ዘሎ፣ እዚኣ እውን ክትወስዳ ትኽእላ ኢኽን። ገሊኡ ኣሎ ኣብ ጥንሲ ክትወስዶ ዘይትኽእላ ዓይነት ቫክሲን። ሕጂ ከም በዓል measles, mumps and rubella፣ እሱ ኣብ ጥንሲ፣ እዚ MMR ዝበሃል ኣብ ጥንሲ ክትወስዶ ስለ ደይትኽእላ፣ ቅድሚ ጥንሲ ምሓዝክን ምስ ዶክተርክን ተዛሪብክን እንታይ ኣሎ ኣነ ደይወሰድክዎ ቫክሲኔሽን ኢልክን ቅድሚ ጥንሲ ምሓዝክን ክትወስዶ ትኽእላ ኢኽን። So that ኣብቲ ጥንሲ ከለኽን ነቲ ቆልዑኽን ኣብ ምእንታን ሓሊፍዎ ክጸንሕ እቲ ኢሚዩኒቲ። ሽዑኡ ካብ ድውለዱ ስጋብ 2 ወርሒ ከይሓመሙ ወይ ኣብ ዝኾነ ሽግር ከይወደቑ፣ ሽዑ ኣብታ 2 ወርሒ እቲ ኩሉ ክህብዎም ከለዉ፣ እዚ ኩሉ ንዓኽን ድሃቡኽን፣ እቲ በዓል ሚዝልስ፣ ናይ ፖሊዮ ዲ ኩሉ ክወሃብ እዮም። እዚ ክብል ከለኹ፣ ሓንሳብ ሓንሳብ ኣብቲ ናይ መጀመርታ ጥንሲ ወሲደዮ ነይረ እንዲ፣ ሕጂ እንታይ የድልየኒ፣ ስለምንታይ የድልየኒ ኢልክን ትሓታኒ ኢኽን። ገሊኡ ኣሎ፣ ሓንቲ ግዜ ወሲድናዮ፣ ገሊኡ ሓንቲ ግዜ፣ ክልተ ግዜ ኣብ ሙሉእ ህይወትና ኣሎ። ገሊኡ ከዓ ኣሎ፣ ኣብ ዓመት፣ ኣብ 2 ዓመት ቡስተር ክንወስዶ ዘለና። ሕዚ እዚ ፍሉ ሻት ተሪኢኹሞ፣ እቲ ብዙሕ ስለ ድቀያየር እቲ ሕማም ናይ ግድን ቡስተር ድበሃል ኣሎ። ነቲ ነብስኻስ ሓይሊ ድህቦ ማለት እዩ። ከምኡ ክንወስድ ስለ ዘለና ኣብ ኩሉ ግዜ ትጠንስኦ ከምዚ ውሰዳ ክብላኽን እየን። እዚ ፈሊጥክን ክትወስድኦ ስለ ዝደለኹ እየ ነዚኣ ዝሰርሓ ዘለኹ። Of course፣ ዝኾነ ሕቶ ተሎ ኣብቲ ኮመንት ጸሓፋለይ። ቫክሲን ነታ ኣደን ንቆልዓን ካብ ሕማም ዝኾነ ኢንፌክሽን ድከላኸል ነገር ስለ ዝኾነ ብኸምኡ ኢና ውሰድኦ ንብለክን። ገሊኡ ኣሎ ኣቐድም ኣቢልና ንህበክን ምእንታን እቲ ኢሚዩኒቲ ኣብ ነብስና ተፈጢሩ ናብቲ ቆልዓ ሓሊፉ ክጸንሕ። ገሊኡ ከ ኣሎ ድንጉ ኢልና ንህበክን ምኽንያቱ እቲ ኢሚዩኒቲ ብዙሕ ስለ ደይጸንሕ ኣብቲ ነብስና፣ ምእንታን ክትሓርሳ ከለኽን እቲ ቆልዓ ከምኡ ሓሊፍዮ እቲ ኢሚዩኒቲ ከም ሴኩሪቲ ጋርድ ናይ ነብስና ድበልክዎ ከምኡ ሓሊፍዎ ክጸንሕ ብኸምኡ ኢና ውሰድኦ ንብለክን። I hope this helps። ዝኾነ ሕቶ ተለክን again ከምቲ ድበልክዎ ኣብቲ ኮመንት ጸሓፋለይ። ብሩኽ መዓልቲ።